دلتي وتعات بسرات عللتا ودغي حادلتنا هزباوي توالتا وق ما أكلاي مبراق السلام أبرحكم قربان كونكم مدباتي بمليتك تطلوز خبركم سمعتنا كم هيك أنيكم بقر أبكلتي يخفل العلامات ما أكلاي مبراق قرن أفريقيا أنزل لهم عباليتات انتهي مسل زبل تحستو حزنا قريبنا لنا سنة مكتتال وق ما أكلاي مبراق نعبيتي معكنا زيانا علمنا سيحيب زلو ما أكلاي مبراق زكايا زلو نايوق كوناتات معالتاوي يزرقعن بعبي إخاء ولا حتى علمنا سيحيب زلو عبي علماو نوصي زخت لوق كوين يركب أما أكلاي مبراق دوما وق بقت سالي كابس كايريو إيران مسايلاتا كون درونات أبلعلت سألاتي اتبلن تزنبالا بتخال وغن بأمريكان إسرائيل زقلسو وهد متكعتي أبلعلي إيران بومباتات كم برد يزنبالوا صار مراخب زخونه فنجتات أب مصابو هرمز بإيران يتكل كم زلون مراخب نقدي عقاتا نيك أتسالان بمهلاوان أب قطب عالمنا ترأي زي فلت أسم باد زبهال منقل قال عداقاتات يرأى الله أمريكان إسرائيلن أنصار إيران بزجمرو نايوق متكعتي سعبينو قطباو خناتات عالم يناوت درقا كلن هاجرات بزبهال ملكعو بسنك زوق قطباو خناتاتن زيتا تنكفت هاجر يلن كبهالي كال مسمنج زيتن غازن ازتحت ساعات كل واقو السماين عرقي خيدالو الزلنا يخونتات كمزلو انت راغز إلون إيروبيان هاجرات قودا أكخون كلو روسيا جن كابزلو خونتات تتقامي تخوان الله قبل الجزيرة سبسي بلو بخال وغن إيران حد شوفرين اب هاجرات وشمت عرب زتكور مسايلات دروناتن تزن بالا بتوسخي سعودي ناي زيت مفريت كالاتا بمسايلات دروناتن إيران بخفيلو تهاريملو إذا أبزوبا زلو عربان هاجرات بندادي زيتي أزين هابتامات بمخانن بسنك زلو خينات تسقاتات النسدد كل أخا أي كالان إيران متصابه هرمز متان كتبقات أطرو أوشت بحري فانجتات تتكل كمزلان أمريكا دما نزن مخفات من إيران حيال متنقاتات هبالا بمتصابه هرمز كحلفان زفتنا مراخب إيران تهارمن كمزلا زاقيد كساب حجي 10 زخونا مراخب نقدي أب مصابه هرمزن أب تخبابي زركب مياو خفالن قدعات كمز بصحن يقلص الله كابزيان اتن 11 مراخب نقدي كم ستهاسيا ينقر أب سفتصامي 10 زخونا بحارنياتات كمزمتو وي كمزطفون يقلص الله إذن أبز مصابو متقعات بصحيوان زلو مراخب كم بعل مايوري ناري ستار واغنت زأمسلا بجملة تسكمتن كم زفيروس ساجيسيا فيشنو زأمسلا ناي ندادي تانكرن كالوتن عبيت ناي صعنت نقد مراخب أكل نايزي حادقة كوينان يركبا بزحات كوبانياتات مراخب بزمت أوبا بيلن نزح حلفا مراخبهم ملأخ كم زقوارسو أفريط أمالو زوج زمستولعي جزي بزوسة دمتن كالوت هاجرات يحوو سوقم زلوا زقلص كوينو نابنت روسيا إيران زحقص أطاو حاوريتاتات نعلاماتات أمريكان مشارختا زخونا أبلات وشمت عرب هاجرات بمعبولا قباب كهرم زخيل حاوريتات تقبل الله بمبال توقس CNN زبهال معكن زيانة تصبسي بلو ني أمريكان يوق مسارحتات أبيالو أنها تتغمت ني إيران بمتحللاب حاجزات تقبر الله زبل زيانة يقاوحي معاري روسيا فليزو خانن درونة حازاز ملكت واتن مخرن تبركت لالا بتماسا سالي ملكعو تشايناون بوغانا ني إيران فاينانساو حاجز كتهبن نمسأقاني زغلغلو أقحوت حاجز كتهب أب مصنعات كمزلا اتزينا يصبصب إذا خمزلو خينو حبرات هاجرات نزي أب مأكلاي مبراق زكايا زلو وق زملكت أخيبا بعصرت حدا مقابيت كلتشان عسران شكشن أكايدو له نايتا أخيبا وسانيجين إيران أبلع هاجرات وشمت عرب اتفصم زلا متكعتي نأهجراو سلامن سطان أب حدا غاز اتمخانو يتنكق 13 هاجرات دقفن كقلص أنكلوا أنصار دمص زهابة هاجرات أينبران تشاينان روسيان جن دمصن كام هاب تقطيبان كالب بسنكز زخي زلو وق أم أكلاي مبراق بزحات نصحات سلمان سبات كاب مربطهم يمازابولو مهلاهم يفلت نابنت ناي أمريكان إسرائيلن مسايلاتن دروناتن بزقبرو زلو كبيت دبدب بزحات أفغانستاويان كاب هاجروم ناب إيران تسديدم نويح وانات أب إيران تعقيبهم زنبرو بزكايا زلو كوينات كابت زنبرو ناي سدت معقوبيهم كم اندغانا ناب كال سدت يمرحو كم زلو CNN زبهال ناي زيانا معكن يتصبصب ازي كوينات زي اب مجمارو
ዝተቐትለ ላዕለዋይ መንፈሳዊ መራሒ ኢራን ኣያቱላህ ዓሊ ኻማኒ ስዒቡ ዝተመርጸ ሓድሽ መንፈሳዊ መራሒ ኢራን ወዱን ኣያቱላህ ዓሊ ኻማኒ ዝኾነ ኣያቱላሂ ሙጅተቢ ኻማኒ እዚ ንኽምረጽ ዘይተቐበሎ ኣሜሪካን እስራኤልን ንምቕታሉ ብዙሕ ፈተነታት ይገብራ እኳ እንተሃለዋ ክሳብ ሕጂ ግን ብጀካ ፎኩስ ዝኾነ መሃረምቲ ብሂወት ከም ዘሎ እዩ ዝግለጽ። ብተወሳኺ እስራኤል ምስ ኣሜሪካ ኮይና ንኢራን ተሃርም ስለ ዘላ ዑዝብላህ ዝበሃል ኣብ ሊባኖስ ዝርከብ ዕጡቕ ሓይሊ ንኢራን ብምድጋፍ ሚሳይላት ናብ እስራኤል ይሰድድ ኣሎ። እስራኤል ድማ ከም ግብረ መልሲ ኣብ ሊባኖስ ከቢድ ዝበሃል ናይ ነፈርቲ ደብዳብ ተካይዳ ኣላ። ኩነታት ዞባና ዞባ ቀርኒ ኣፍሪካ ሰላም ዝበሃል ካብ ዝርሕቆ ነዊሕ እዋን ኣቁፂሩ ዘሎ ዞባ ቀርኒ ኣፍሪካ እቶም ኣብቲ ዞባ ዘሎ መራሕቲ ሃገራት ሰላም ብዓይነ ስልጣኖም ጥራሕ ስለ ዝርእይዎ ምስ ስልጣኖም ዝጓጨ እንተኮይኑ ሰላም ክረጋገጽ ኣይከኣልን። ኣብ ዞባ ዝነብሩ ኣህዛብ ነንሓድሕዶም እኳ ዝጋጨው እንተኾኑ እቶም መራሕቲ ግን ነቲ ግጭት ናይቲ ህዝቢ ከም ፖለቲካዊ ረብሖም ካብ ዝርእይዎ ነዊሕ ዓመታት ተቑፂሩ ኣሎ። ሰላም ኣብ ዘይብሉ ኩነታት ጥራሕ ኣብ ስልጣን ክነብሩ ከም ዝኽእሉ እዮም ዝኣምኑ። ናይ ወፃኢ ሓይልታት ከዓ ኣብዚ ብውግእን ስእነተ ሰላምን ዓጸቦን እናተሰቀየ ዝነብር ህዝቢ ነቶም መራሕቲ ብምግዛእ ኣብ ውሽጢ ጉዳይ ቀርኒ ኣፍሪካ ከም ድልየቶም ዝሕምብሱ እንዳኾነ ይመጽ እዩ። ኩለን ሃገራት ቀርኒ ኣፍሪካ ኢትዮጵያ፣ ሶማልያ፣ ኤርትራ፣ ሱዳን ኩለን ድማ ነናይ ውሽጠን ጸገማት ኣለወን። ኣብዚ እዋን እዚ መብዛሕትኦም እቶም ኣብ ውሽጣዊ ጉዳይ ቀርኒ ኣፍሪካ ኢዶም ዝእቱ ኣካላት ኣብ ናይ ማእከላይ ምብራቅ ውግእ ኣትዮም ስለ ዘለው ንግዚኡ ብስራሕ ተጸሚዶም ይርከቡ። ውግእ ጠጠው ምስ በለ ኩነታት ክቃየር ድዩ ወይ ከም ዘለዎ ክኸውን ገና ኣይተፈልጠን ዘሎ። ብምዃኑ ንግዚኡ ካብ ውሽጣዊ ጉዳይ ቀርኒ ኣፍሪካ ዝርሐቁ ይመስሉ። እዚ ከምዚ ኢሉ እንሃለወ ግን መድረኻዊ ኩነታት ሃገራት ቀርኒ ኣፍሪካ ሕጽር ብዝበለ መልክዑ ምርኣይ ኣገዳስነት ኣለዎ። ኩነታት ኢትዮጵያ ዜናዊ ጸብጻብ ኢትዮፎረም ከም ዘመልክቶ ኢትዮጵያ ኣብ ሕማቅ ኩነታት ከም ትርከብን ኣብ ኢትዮጵያ ዝተፈላለዩ ተቃወምቲ ማለት ኣብ ኦሮሞ ግንባር ሓርነት ኦሮሞ ወይ ድማ ኦነግ ኣብ ኣምሓራ ድማ ብፋኖ ዝበሃል ብረት ኣልዒሉ ኣንጻር ማእከላይ መንግስቲ ዝዋጋእ ዕጡቕ ሓይሊ እዩ። ኣብ ትግራይ ዘሎ ሓደ ምዕለብ ዘይረኸበ ጉዳይ ፕሪቶርያ ውዕል ዝሓቆፎም ስምምዓት ኩሎም ብዘይ ምትግባሮም ዘሰዓቦ ወልቃይትን ጸለምትን ናብ ዋናታቱ ብሕጋዊ መንገዲ ብዘይ ምምላሱ ዘሎ ፖለቲካዊ ፍሕፍሕ ንፖለቲካ ኢትዮጵያ ካብቶም ብዝለዓለ መልክዑ ዝሓማምሱ ዘለው እዮም። ነዚ ስዒቡ ኣብ ትግራይ ዘሎ ተመዛባሊ ህዝቢ ናብ ቦትኡ ብዘይ ምምላሶን ነቲ ክልል ዝግብኦ ባጀት ብዘይ ምስዳዱን ኣብቲ ክልል ብዙሕ ጸገማት ፈጢሩ ይርከብ። ንኩሎም ስምምዓት ኣብ ክንዲ ኣብ ግብሪ ምውዓል ማእከላይ መንግስቲ ኢትዮጵያ ንህዝብ ትግራይ ንምንብርካኽ መሳርሒ ይጥቀመሎም ከም ዘሎ ይፍለጥ። ብኣንጻሩ ዝበዝሐ ሰራዊት ኢትዮጵያ ናብ ትግራይ ተጸጊዑ ዳርጋ ንትግራይ ከቢቡ በምህላው ኣብቲ ከባቢ ዳግማይ ደበና ኩናት ኣንጸላልዩ ይርከብ። ብኻል ወገን ሓደ ካብቶም ኣዘዝቲ ሰራዊት ትግራይ ጀነራል ምግበይ ሃይለ ብዛዕባ ዝግበር ዘሎ ናይ ውግእ ከበሮ ምህራምን ምቅራብን ፕሮፓጋንዳን ኣመልኪቱ መህቢ ሂብሎ። ነቲ ብመንግስቲ ኢትዮጵያ ማለት ብኣዘዝቲ ሰራዊት ኢትዮጵያ ዝርግሕ ዘሎ ናይ መፈራርሒ ድሮናት ኣለና ዝበሃል መናፍሕ ዝምልከት መልሲ ሂብሉሎ። ንዝኾነ ዝስራሕ ናይ ውግእ መሳርያ ብኡ መጠን መከላኸሊኡ ድማ ከም ዝስራሕ ኣመልኪቱ ድሮን እንተሎ ንዕኡ ዝከላኸል ጸረ ድሮን ዝበሃል ከም ዘሎ ምፍላጥ የድሊ ክብል መብርሂ ብምሃቡ እቲ ጉዳይ ኣብ ጫፍ ኩናት ከም ዘሎ ዘርኢ እዩ። ማእከላይ መንግስቲ ኢትዮጵያ ኤርትራ ነጻ ዝወፀትሉ ኣገባብን መስርሕን ኣበይ ኣሎ ብምባል ኣብ ፓርላማ ቀሪቡ ቀዳማይ ሚኒስትር ኢትዮጵያ ነጻነት ኤርትራ ኣብ ሕቶ ምልክት ኣእትይዎ ይርከብ። ነቲ ምስ ኤርትራ ሰላም ፈጢረ ኢሉ ናይ ሰላም ስልማት ዝወሰደሉ ክሒድዎ ወሲኹ ብታሪኽ ብጂኦግራፊ ብህዝቢ ብዝሒ ወዘተ ብምርኣይ ሰጋእ ከይበለ ቀይሕ ባሕሪ ናይ ኢትዮጵያ ዝብል ወፈራ ንዝርድኦምን ዘይርድኦምን ፕሮፓጋንዳ ክገብሩ ኣፊሩሎ። እዚ ብመራሕቲ ኢትዮጵያ ዝግበር ዘሎ ዘመተ ኣብ ልዕሊ ኤርትራ ከም ተራ መዝሙር ኮይኑ ንግዛኣት ኤርትራን ህዝባን ዝጥሕስ ሓደገኛ ዘርኢ ኣብ ልዕሊ ህዝቢ ኢትዮጵያን መንእሰያታን የብቁሉ በምህላዎም እዚ ህርፋን እዚ ነዚ ክልቲኡ ህዝብታት ናብ ዘይድቂ ሽግር ዝሸምን ኮይኑሎ። ኩነታት ሃገርና ኣብ ኤርትራ ዘሎ ስርዓት ናይ ስልጣኑ መናውሒ በትሪ ቀንዲ መሳርሒ ንህዝቢ ምጥማይ ምርዓድ ድንቁርና ምስፍሕፋሕ መንእሰይ ድማ ካብታ ሃገር ናብ እግሩ ዝመርሖ ክበርር ምግባር እዩ። በቲ ካልእ ወገን ድማ ምስ ኩሎም ጎረባብቲ ውግእ ብምጽሕታር ኣብ ዘይምልከቶም ሓዊ ብምጥባስን ንስቃይ መንእሰያት ኤርትራ ዘብእስን እዩ።
ኣብዝለሙ ኩነታት ኢትዮጵያ በስም ወደብ እትገብሮ ዘላ ጎስጓስ ኣብ ክንዲ ብሕጋዊ መንገዲ ነቲ ነገር ዝቃለስ መፍተቱ ኮይኑሉ ነቲ ኩነታት ብምጉሃር ነጋሪት ከበሮ ኣብ ምህራም እዩ ዝርከብ ዘሎ በቶም ንኽብርታት ህዝቢ ኤርትራ ዘይምጡን ዕሱባት ጎስጎስቱ ገይሩ ነገራት ኣብ ምጽሕታር ይርከብ ስለዚ ውግእ ከም ኣብ ሰማይ አንጠጥዩ ዘሎ ደበና ኣብ ልዕሊ ሃገራት ቀርኒ ኣፍሪካ ዝዝንቢ ዘሎ ተርእዮ ኮይኑሎ ጉዳይ ሶማል ከም ሓንቲ ኣካል ሃገራት ቀርኒ ኣፍሪካ ናይ ገዛእ ርእሳ ፀገም ኣለዋ ብውሕዱ ሓድነታ ህዝባን መሬታን ከተረጋግጽ ዘይበቕዐት ሃገር እያ ምስታ ንልዕሊ 30 ዓመታት ናይ ዓለም ኣፍልጦ ዘይረኸበት ሶማሊላንድ እውን ጉዳያ ገና ኣብ ሃዋህው ዝርከብ እቲ ጉዳይ ብዝያዳ ንዝተሓላለኸ ዝገበሮ ድማ እስራኤል ዕላዋ ኣፍልጦ ንሶማሊላንድ መሃባዩ ብተወሳኺ ካልኦት ጥሩፋት ሓይልታት ከም አልሸባብ ከዓ ኩሉ ግዜ ከም ዘሎ እዩ ዝቁፀር ኣብ ልዕሊ እዚ ምስ ኢትዮጵያ ዘለዋ ዘይቁሱን ዝምድና ድማ ካልእ መኣዝን ናይቲ ፀገም ኮይኑሎ ኣብ ልዕሊያ ዘንጸላሉ ናይ ወፃኢ ሓይልታት ከዓ ኣለዋ እዩ እዚ ማለት ሶማል ነፃ ኮይና ንጉዳያ ክትመርሕ ዓብ ፀገም ኣለዋ ብወገን ሱዳን ብብዝሒ ፀገም እትሓልፍ ዘላ ሃገር እያ ብ15 ሚያዝያ 2023 ዝጀመረ ኩናት ሓድሕድ እቲ ሃገር ክሳብ ሕጂ ኣቓልቦ ዓለም ሲኢኑ ብደማዊ መልክዑ ይቕፅል ኣሎ እዚ ኩናት እዚ እቶም ኣብዛ ዓለምና ዘለዉ ግጭታት እቲ ዝኸፍአ ኮይኑ ይቕፅል ኣሎ ብሚልዮናት ዝቁፀር ህዝቢ ኣደዳ ሞትን መጓእትን ምፍንቃልን ኮይኑ ይርከብ እዚ ውግእ ውሽጣዊ ዋላ እኳ ይኹን እምበር ካብ ናይ ወፃኢ ኢድ ምትእታውስ ኣየምለጠን ሰላም ዝኽበርኩም ተዓዘብትና ዝነበረና ትሕዝቶ ዝመስል ኣብ ዝቕፅል ብኻልእ ትሕዝቶ ይረኽበና ሰሰናይ ብቕምሸት ድምፂ ውፅዓት ብስራት ዕልልታ ውድኺ ሓድነትና ህዝባዊት ዋልታ